قد كاينا عصم تحقوساس بهتان حقوسنا اسمعني كزكاب حتياتي كولو يبزل عبساي وندمسسو وأملاك قري لب فطر اللي صنع منفس كاوش يحدث كاب قد كاي دربيني حقوس مدحان كامل سلي فقدنيا منفس وندقفني ما قد خان مفرس خمرم إيه حتى أنا بخاكم اللس إيام وأملاك مدحاني كاودا دم أنك فني لساني صدق أهل الكتب للإياه ويثاء أفي مسكانا خنقرس خنا فريك فت مسوعة بهب بلكاني فزي كون اسمه قرب كل كانر المسوعة مرارايت وقوني خمو مسوعة أملاك سور منفسي وأملاك مسورن كت اللي بايتو نقوني خا نتشم تسقى خاصنا قبر الله مكاتات إرسال نداء شو مسوعة تلك بزحر مسوعتي بملء مسوعة بحكم لك أيم شو عم مسوي أراح أقرب لك أيم هل لويا صلت جزيرة أصلا كرسون قسين أملاكين مسكانا قرب له حتى يعطيك حد قال لك إلمنا قبرنا أملاخنا يكون كابز غتيلنا أتن مزمور داويت كنا نببينا مزمور 130 أبونا ملاك سلام مزمور 130 مزمور 130 حدن عفتنا تمنيت مزمور 130 كلتن جالاكسي نوت 8 بالدلا نايتر حاسيا مسلني مزمور 133 عفتنا رزنت مزمور 134 أبونا بمرجيتا مزمور 137 أبونا بملاك سلام مزمور 138 حفتنا تمنيت مزمور 141 حفتنا ترحاس مزمور 141 جالاكسي نوت 10 الكاتي خدلخا يوسف تبلالا مسلني مزمور 140 كلتن حفتنا رزنت مزمور 146 أبونا أبي مرجيتا مزمور 147 أنا بعليكم ببعه مزمور 148 أبونا أبي ملاك السلام عاويلهم كم بقولنا يوم يا كان إدهان بنجيل كان بندي أنا بدحريا كابزم حوات ويحات حبهم إيش حاري Thank you. أوكي مزمور 148 تمنيت كتم ببلنا دو تمام سيبهم زابير مسكين نبدأ بإثنى 4 مزمور هاليلويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቲ ኣመስግንዎ ዘለኹም ሰራዊት ኣመስግንዎ ኣቱም ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እሞ ንስም እግዚአብሔር ኣመስግንዎ ዘለዓለም ዓለም ኣቆሞ زحلف حقها هابهم كلهم نيجابير كان مدري أمسكنه أتم قبلات بحرن معهم كلهم أتم حول بردنا سحيتان جمن قالوا تسلط بوبلان أتم آخراناتن قرابيتن كلهم فريتن عوامن صحدتاتن كلهم عراويتن كلهاتهم انسساتن لما تبلون ليش تحفظ للي يقرحوا حفظ للي يقرحوا ذكر سبع بين ثانية إيش إيش لما متقولون نفر تعوافن نقصات مدرن كلهم أحزابن مسافنتن كلهم فرت مدرن أغبازن غورازون عبيتي مثل أشتو سمو بينو لعليو
ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርነል አለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ ሃሌሉያ። አሜን። አገልግሎት ከፋ አራይ ቀፂልና ወንጌል አቦና ከንበቡልናዮም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እነሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ፅራ ጠግ ገብሩሉ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኹም ከምዚ እንዳበለ ባርኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ካብ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን አሜን። ክፍልታት ጸሎት ሕጂ ደኣተኺ ሓፍትና ኤልሳቤጥ ኣዴና ኤልሳቤጥ ይቕሬታ አቤት አቤት ሓንዳሓን ኣዴና ኣለኹ በዚ አደውን ኸውኒ ዓበውን ይኸውኒ ኣሰይ ጽቡቕ እሺ ኣዴና ኤልሳቤጥ ክፍልታት ጸሎት እነሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ከ ነፍሰየ ገና ኣብ መሬት ትነብሪ ካብ ሃለኺ ተነስሒ። ምክንያቱ መሬት ኣብ መቃብር ኣይወድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን ኣሜን። መዋዕል ሰብ ዘይውዳእ ማማ ትምኒት ንኹልኽን ማማ ዳበልኩ ክትፅዋዓክን እየ ኣብዚ ለኩም ሓደ ዓይነት ኣሽሙ እንትኽበልና ችግር የለን። እሺ ሓራይ ናባኽያ ማማ ትምኒት መዋዕል ሰብ ዘይውዳእ እሺ መዋዕል ሰብ ዘይውዳእ እዚ ዓለም እዚኣ ከዓ ዘለኣለም ትነብር እንተትኸውን ነፍሰይ ንጹር ዝኾነ ምክንያት መሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባርክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳኣን ስጋ ከለኺ እንታይ ትትህብዮ መሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ እሰንብር ነቲ ዘለኣለማዊ ፍርድኻ ኣንብርከኽ በቲ መለኮታዊ ነፀብራቃዊ ብርሃንካ አንቅጠጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናወቃዕኹ ኣምላኽ ኣነ ገበነኛ ይቕረበለለይ ይብላ ኣለኹ። ይእዜኒ ወዘልፈኒ ወልዓለም ኣሜን። ኦ ንጽሕቲ ድንግል
አቡነ ዮሴፍ ሰላም ከመሆን ሰበብ እግዚአብሔር ይመስገን። ንጽሕት ድንግል ንጽሕት ድንግል ናይ ባራኺ እትቕጡፍ ጽላል ረድኤትኪ ዘርጊሒ ነቲ ኣብ ሕልና ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነታ ሓመምቲ ነፍሰይ ብኹንነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምክንያቱ ንስኺ ካሊትን ምሕረት እትልምንን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። አሜን። ኦ ጎይታ በዛ ለይቲ እዚኣ ማማ ረዘነት እሺ ከመይ ምስኹም? ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽና ኣቦታትና ንስኻ ብሩኽ ኢኻ፣ በረከትካ ኣዝዩ ብዙሕ እዩ፣ ቅዱስ ስምካ ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣብኣኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቱ ኩለን ንዓኻ ይፅበያ ኣለዋ፣ ንስኻ ከዓ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ይትንፀገኒ። ኦ ጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ ይፅሊ ኣለኹ። ኦ ጎይታ ያባኻ ተወኪል ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርካ ከዓ ናብ ቁኑዓት ልቢ ትምፃእ። ጸጋን በረኸትን ምስጋናን ብሓቂ ናትካ እዩ። ወቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ብፅፅባእ ሓቅነትካ ድማ ለይተለይተ እዘንቱ ኣሜን። ታንየለይ ስለ ቃላቱ እግዚአብሔር ይመስገን። አሜን። ውዳሴ ስሉስ ቅዱስ አቦና አበይ መርጌታ አሜን። ኣይስማዕን ዘሎ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንተና ዝተሰቕለ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይት መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ጎይታ መሐረና። ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። ውዳሴ ስሉስ ቅዱስ ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ክደገልና። ኦ ጎይታ በደልና ይጸብጽበልና። ኦ ጎይታ አበሳና ይቅበለልና። ኦ ጎይታ ንሕማት ዝኻብ ፀሓየሞ ምእንቲ ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ቦታትና ነዴታትና ንኣሕዋትና ናሓትና ከዓ ነፍሶም ኣዕርፍ። ኦ ካብ ኃጢአት ዝኾንካ ጎይታ ርድአና። ኦ ልማነና ከዓ ተቀበለልና። ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን። ኦ ጎይታ መሐረና። ኦ ጎይታ መሐረና። ኦ ጎይታ ባረኸና። ኦ ጎይታ ብቑዓት ግበረና።
بمسكانا خمزي لنا نصلب سمايات تنبر أبونا سنكا يقدس من قصة تنسى فعل كام تعب سمايكم ودما مدري يكون نالت مقبنا لما هبلنا احنا نزبدلنا بدلهم كم ضحدقنا لهم بدلنا نعسنا ندقلنا أو كفاد احنا ننبر فتنا يتأتونا من قصة حيلين كبر النزال أعلمنا تكايب معين وزت يا مريم بناك قدس كبريل ملا سلامتا سلام لك اللخو احنا غدنقليخي بسقاخون دنقليخي عند إيجابية صباحت كويتا سراوي سلام لك اللخو نسخك وانس برغتيخي فركر سخون برخي أمل تسقا جابير مساخي أوفس تدس والكي عاتياتنا خسر يلنا نفط ودخي يسوس كرسوس من انتانا محرات لمن لنا آمين آمين. مسجانا نقدس دنجل مريم ماما ترحس كم يمسكهم مثلا مسكان قدس دنجل مريم قدس ملتزقا كل جزء دنجل زخون كيراليت أملاخ عد كريستوس سلام نبلكي من تحتياتنا كحد قلنا نفق ودخي طلتنا عرقلنا يسوس كريستوس أملاخنا زودت كنا قدس دنجل سلام نبلكي تحتيات نفسنا حدقو كفرنا نبني تعلم لنا وقدس دنجل مريم ريت أملاخ نزل سب أمنتي أمالاديد نودخي يسوس كريستوس بحرقة حتيات كتبونا لما لنا وهنا حق نقص دنجل سلام نبلكي ونا ماني الأملاخنا زودت كلنا خور عزرنا سلامتنا أربلكي ودنجل بقيتنا يسوس كريستوس تأمنت أمالاديد حتياتنا متك حرقلنا تذكرنا آمين. مئة ጸሎተ ሃይማኖት ማማ ረዘነት مأتوي ጸሎተ ሃይማኖት ወአድ ሐቀኛ ብርሃን ለኽብረኪ ወቅድስት ድንግል ወላዲተ አምላክ መድኃኔዓለም ስለዝወለድክልና ነጽዮኻ ነፍስና ስለዘድሓነና ንመስግነኪ ወጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ንጉሶም ንሰማዕታት ኣኽሊሎም ንጻድቃናት ዕልልቶም ንቤተ ክርስቲያን ጽንዓት ንሓጥኣን ሕድገት ሓደ ብዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን ወጎይታ ምሓረና ወጎይታ ምሓረና ወጎይታ ባርኸና አሜን አሜን። ናይ ሃይማኖት ጸሎት አዴና ኤልሳቤጥ እዚኣስ ነዋሕ እያ እሺ ንሕፅር ዝበለ ኢኻ ትበልናይ አራይ ማማ ተርሓስ እሺ عدكم كيف ጸሎተ ሃይማኖት كل بزحازة سماي مدرن زرن زيرن فترة بحدا أملاك زبير أبنا أمن بحدا قيتها بإيس كريستوس عالم كي تفترة مسؤول بزخونة ولد أبوها نامن كاب برهان ترخب برهان كاب حقني أملاك ترخب حقني أملاك استول نمبر فتر زي كونه بمولكوتو مساوم معرز كونه كله بستفترة بزيكو قلنا بزمدر زولي يكون ويف سماي زلو من مستفترة يلوان لأنتنا من تسامنت بالحمد خب سمايات ورده كاب سمايا زورد منفس قدوس كاب قدوس رنجل مريم سقاري بسوسب كونه سب كونو دما بزمن بإنتنا بلاتوس من تانا تسالة مكرا مسكال تقبله موته تغبره أب قدسات مصحفكم تصحفه أما بلسالسة معلتي كموتات تفيد انسى بخبري نفس ما يحرقه أبي ما نبو تقمته كم بحدش نهيوان موتات مفرن بخبرك متسيو من قست مودة تايولون ويتاي محوي بزخونه كباب بسرة تنفس قدوس نعمن سابن ودن سقدلونا مسكنو بالنبي استنقريو لعل خلوني هورا قبعت وسخنت بحانت قدس بكسر بتكرسيان نعمن حاتياتنا مصري بحانت بقت نعمن تنساي متنزل عالم تمتسحي والتسفار كبر وقيتها يطرطنا سميك عاتياتنا هذا قلنا وقيتات نسمي حاتياتنا هذا قلنا كريالايسون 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 كريالايسون
ክሪያላይሶን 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 ቅዱስ ቅዱስ ማማ ትምኒት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርካን ብግስካን ሙላቴን ኦ ንኩሉ እትመልክ እግዚአብሔር አቦ መሐረና ኦ ጎይታ ሰራዊት አምላክ ኃይልታት ምሳና ኹን ምክንያቱ ግዜ ሽግርናን ጭንቅናን ብዘይካኻ ረዳኢ የብልና ኦ አምላክ አባና ሕደር ንበደልና የቅሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰርሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሊና ስመ ቅዱስ ስምካልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ሰይኹን አሜን በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ ኦ ጎይታ ብቕዓት ገረና ምስጋና ከምዚ ኢልና ክንፅልብ ሰማያት ትንብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና ንደገና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕሊና ከድንግል ይኸይ ብስጋኹም ድንግል ኣደ እግዚኣብሔር ፅባቅት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ይኸይ ፍረ ከርስኹም ርኹ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባርኹም በዓል ሓሳብኹም ብኩሉ ዋሳትና ዝሓጠናዮ ንስኻ ርሕሮም ኣብ ቀርሰብን ስለ ዝኾንካ ምእንቲ ትቅዱስን ካልካ ተዓርቐና ንሕደገልና ወኣምላኽ ብሰላም ክንሓድር ሰላማዊት ዘይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፅሕ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ከዓ ክሕልወና ከዓ ናይ ሰላም መልኣክካ ለኣኸልና ፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ቤተና ኣምላኽናን መድሓናን ኢየሱስ ክርስቶስ ትብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻም ዝኾነ ህይወት መንፈስ ቅዱስን ምስጋና ይግባእካ ሕጅን ንዘለኣለም ዓለምን ኣሜን ድሕሪ ነፍሲ ወከፍ ሰዓት ዝፅለ ፀሎት ወጎይታ መሓረና ምሕረትካ እውን ኣብዝሓልና ኦም ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ክብረት ስገለልካ ክርስቶስ እምና ኣምላኽና ባል ነዊዕ ትዕግስትን ዝኽመረትን ሰናያት ተመላእኻ ርሕሩሑን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማነና ትቐበል ህይወትና ቃናዓል ትእዛዛትካ ክንገብር ምሓልና መንፈስና ቀድስ ስጋናን ሓሳባትና ናንፅህ ትምኒትና ውንስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘን ስቃያትን ብርድኣና ሁሉና እንቆኖ ቀቡ ቅዱሳን መላእክትካ ሓልወና ናብ ውህደት እምነት ከነምርት ምእንቲ
نابت زي مرمرن زي بسن فلتت كام بس حد لنا سخان زل عالم بروخي خامين وقويتا بقعات قرنا مسكانا خمزيلنا خنصلي سمايات تنبر ربنا سمكا يقدس قصة تمسا واركان تاب سماي كم دمام دريقون نعلت مقبنا لما هبنا احنا نزودلنا بدلهم كم زحدقنا لهم بدلنا نقسم عند قلنا فاد احنا نمبر فتنا يتأتونا نقسن حيلين كبر النزل على النت كلمة امين وزت يا مريم بني قدس جبريل ملا سلامتا سلام لك الله احنا غد انقليخي بسقا خون دنقلي خاد جابير صبات كويتا سراوي سلام لك الله يسخيك عن السبرفتي خي فركر سقم برخم تصق جابير مساخي وفست دسولتي حتى ناصر لنا نفت ودغي يسكر سسمنتانا محرات لمن لنا امين كبر المسكان ان املاخ يكون جابير يقبل له ስለዚ ፀናሕና ናይ ጸሎት ግዜ እግዚአብሔር አምላክና ክብርን ምስጋናን ንዑ ይኹን። ካብዚ ቀፂልና ድማ ሃይማኖት አበው ምዕራፍ 34 ሓዳሽ ምዕራፍ ኢና ክንጅምር ክፍሊ 5 ማለት እዩ። እተን ዘለዋና ቀዳሞት ዝንበባ ጥቕስታት ካብ መጽሓፍ ቅዱስ ኣብ ቁፅሪ 4 እየን ዘለዋ። يكون الشر قبره ኦኬ ሼር ኣይኮነትን ኣላ እሺ ኣብታ ቁፅሪ እታ ቀዳሚት ንባብና ወንጌል ዮሃንስ ምዕራፍ 1 ካብ 1 ክሳብ 4 እያ። ኣበይና በፅና ነርና ኣብ ማሙሉ ወንጌል ዮሃንስ ምዕራፍ 1 ካብ 1 ክሳብ 4 መዝሙር ዳዊት 102 ኣብ 25 ክሳብ 27 ከዓ ዶንጊና ዝኣተና ከይቢ ትብል ዘላ ናይ መን ትኸውን? ዶክተር ክፍላይ መዝሙር ዳዊት 102 يغريتانا አይጠመንን እሺ ሓራይ ዲያቆን ክንደይኻ ሂብካን ሙሉእ ወንጌል ዮሃንስ ምዕራፍ እሺ ካብ 1 ክሳብ 4 ምዕራፍ ወንጌል ዮሃንስ ምዕራፍ 1 ካብ ቁፅሪ 1 ክሳብ 4 እሺ ከንበባዶ ኖ ኣዳሊና ያንስ መዝሙር ዳዊት 102 ኣብ 25 ክሳብ 27 ከዓ ሓውና ዮሴፍ كاينو حكاس كم تانا يابنا قبره سقعتا قصر مسنببكا ندبلك عشكا مسلني ኦኬ ናብቲ 5 ተሰጊረ ዶ እወ ኣብታ ቁፅሪ 4 ሓንቲ እያ ደላ ወንጌል ዮሃንስ ምዕራፍ 1 ካብ 1 ክሳብ 4 قصر حدا قات جمروت هو ካብ 1 ክሳብ 3 ይብልና እንደን ኣብታ 4 ከዓ ሓንቲ ኣላ هو እዛ ማሙሉ እንብባልናየን ሕጂ ናብ ንባብ ክንከይድ صبو ሃይማኖት አበው ጢሞቴዎስ ምዕራፍ 34 ለ5 ኢኮይ ገሎ
እቶም ከፊትና ዘለና ድምፂ ሚዩት ክንገብራ እሺ ከም ብሓድሽ እዚ ቅዱስ ባስልዮስ ኣብቲ ናይ ጥንቲ ቁፅሩ 106 ዝኾነ ድርሳኑ ብዛዕባ ሃይማኖት ዝፀሓፎ ከምዚ በለ ቅድሚ ኩሉ ሰለስተ ኣካላት ብዘለዎ ብኣብ ብወልድ ብመንፈስ ቅዱስ ብሓደ ኣምላኽ ንእመን ሓድነት ብሰለስትነት ሓደ ከለው ሰለስተ ሰለስተ ከለው ድማ ሓደ እዮም ዓላውያን ሰዓብቲ ሰባልዮስ ከም ዝሓስብዎ ሓደ ኣካል ኣይኮነን እንታይ ደኣ ሰለስተ ኣካላት ዘለዎ ሓደ መለኮት እዩ ኣብ ኣቦ እዩ እሞ ወልድ ድማ ወልድ እዩ መንፈስ ቅዱስ እውን መንፈስ ቅዱስ እዩ ኣብ ብዘይ ወዱን ብዘይ ቅዱስ መንፈሱን ሓንቲ ሰዓት ወይ ከም ቋሕሰም ዓይን እኳ ትኹን ዝነበረሉ ግዜ ኣይነበረን እንታይ ደኣ ኩሉ ሳዕ ምስኣቶም ህልዊ እዩ ማማሙሉ ወንጌል ዮሃንስ ምዕራፍ 1 ካብ 1 ክሳብ 4 ማማሙሉ ሚት ኮይና ኣላ መስለኒ ኦኬ ማማሙሉ ሕጂ መቲ ክለኽ መስለኒ እሺ ምዕራፍ ወንጌል ዮሃንስ ምዕራፍ 1 ካብ 1 ክሳብ 4 ቃል ብመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣምላኽ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት ኣብኡ ነበረት እቲ ህይወት ከዓ ብርሃን ሰብ ነበረት ስለቃላትኩም ምስጋና ይኹን ኣሜን ኣብ ቁፅሪ 5 ዘለዋ ንባባት መዝሙር ዳዊት 102 ካብ 25 ክሳብ 27 ሓውና ዮሴፍ ከተንብበልና ኢኻ ንባብ ንኩሎም ፍጡራን ጥንትን ፍጻሜን ንሳቶም እዮም እምበር ንባዕላቶም ጥንትን ፍጻሜን የብሎምን መዝሙር ዳዊት 102 ካብ 25 ክሳብ 27 ካብ ጥንቲ ንምድሪ ዝረርካያ ሰማያት ከዓ ግብሪ ኣእዳውካ እዮም ንሳቶም ክጠፉ እዮም ንስኻ ግን ትነብር ኩላቶም ከም ክዳን ክበልዩ እዮም ከም ልብሲ ክትልውጦም ኢኻ ክልውጡን እዮም ንስኻ ግን ከም ቀደምካ ኢኻ ዓመታትካ እውን ከቶ ኣይውዳን እዩ ንስኻ ግና ከም ቀደምካ 102 ኣብ ቁጥሪ 6 ዘለዋ ንባባት መዝሙር ዳዊት መበል 2 ቁጥሪ 7 መዝሙር ዳዊት 2:7 ድሒር ክንደኣተኽን ማማ ህይወት መዝሙር ዳዊት ምዕራፍ 2 ቁጥሪ 7 ማማ መዓዛ መዝሙር ዳዊት 110 ቁጥሪ 3 ሓውና ዲያቆን ሳሙኤል ወንጌል ማቴዎስ ምዕራፍ 19 ቁጥሪ 28 ኣቦና ኣቤ መልአከ ሰላም ወንጌል ዮሃንስ ምዕራፍ 16 ቁጥሪ 27 ቁጥሪ 28 ማማ ረዘነት መልእክቲ ጳውሎስ ናብ ሰብ ገላትያ ምዕራፍ 4 ቁጥሪ 4 ንባብ ቁጥሪ 6 ከምኡውን ንወዲ እግዚኣብሔር ክልተ ልደት ከም ዘለዎ ክንኣምን ይግባአና እዩ
ቀዳማይ ልደቱ ቅድሚ ኩሉ ዘመናት ካብ እግዚኣብሔር አብ ካልኣይ ልደቱ ድማ ብዳሕራይ ዘመን ካብ እግዝእትነ ቅድስት ድንግል ማርያም እዩ። ከመይ ምስኹም ኩልኩም ተንኪዩ ዲያቆን መሓሪ። መዝሙር ዳዊት ምዕራፍ 2 ቁፅሪ 7 እያ ናተይ ይመስለኒ ወኒ እቲ ምዱብ ምኽሪ እነግር ኣለኹ እግዚኣብሔር በለኒ ንስኻ ወደይ ኢኻ ኣነ ሎሚ ወለድኩኻ። ኣሜን ኣሜን። ዲያቆን ሓወይ ከመይ ምስኹም ኩልኩም መዓዛየ መዝሙር ዳዊት 13 ኢልካኒ ዶ ሓቀይ ደይ? ኦቢትን 10 ቁጥሪ 3 እሺ ሓና ክብርን ኣምላኽ ይኹን። ዝመጽ ኦኬ ቁጥሪ 3 በታ ሰራዊትካ እትኽተላ መዓልቲ ህዝብኻ ፈትዩ ይመጽእ ከምቲ ካብ ከርሲ ወጋሕታ ዝመጽእ ኣውሊ ከምኡ መንእሰይካ ብልብሲ ቅድስና ይመጽእኻ። ኣሜን ኣሜን ኣሜን። ማቴዎስ ወንጌል ማቴዎስ ምዕራፍ 19 ፍቅዲ 28 ኢየሱስ በሎም ንስኻትኩም ሰዓብኩምኒ ብሓድሽ ልደት በታ ወዲ ሰብ ኣብ ዝፋን ክብሩ ዝቕመጠላ ግዜ ንስኻትኩም ን12 ነገድ እስራኤል ከም ትፈርዱ ብሓቂ እብለኩም ኣለኹ። ወንጌል ዮሐንስ ምዕራፍ 16 ቁፅሪ 26 27 ብሓንሳአን ዘለዋ ካብ 26 ክሳብ 28 በታ መዓልቲ እቲኣ ብሰማይ ክትልሙኑ ኢኹም ንስኻትኩም ኣነ ካብ ኣምላኽ ከም ዝወፃኹ ስለ ዝኣመንኩምን ዘፍቀርኩምን ኣቦ ባዕሉ የፍቅረኩም ኣሎ እሞ ነቦም እንታኹም ኣነ ከም ዝልምኖ ኣይብለኩምን እየ። ካብ ኣቦ ወፅየ ናብ ዓለም መጻኹ ንዓለም ሓዲገ ናብ ኣቦ እኸይድ ኣለኹ። እና ወንጌል ገላትያ ምዕራፍ 4 ቁፅሪ 4 ምልኣት ዘመን ምስ መፀ ግና ነቶም ትሕቲ ሕጊ ዘለዉ ተሻይ ኣውፅኦም ንሕና እውን ውልድነት ምእንቲ ክንረክብ ሲ ኣምላኽ ካብ ሰበይቲ የተወለደ ትሕቲ ሕጊ እውን ዝኾነ ወዱ ለኣኹ ስለቃላቱ ዘለ መስገን ኣሜን። ኣብ ቁጥሪ 8 ዘለዋ ንባባት ማማ ትርሓስ ወንጌል ማቴዎስ ምዕራፍ 3 ካብ 13 ክሳብ 17 ኣቦና ኣበይ መርጌታ ከዓ ወንጌል ዮሐንስ ምዕራፍ 16 ካብ 12 ክሳብ 15 ንባብ ቁጥሪ 7 ከም ኪሩቤልን ሱራፌልን ኣይተፈጥረን ካብ ኩሎም መላእኽትን ኣሕሉቕ መላእኽትን ልዑል እዩ። ንሱ ምስ ኣብ ብመለኮት ብምስጋና ብምልክና ብሓይሊ ማዕረ እዩ። መንፈስ ቅዱስ ከዓ ከምቲ ባዕሉ ወልድ ካባይ ወሲዱ ክነግረኩም እዩ ብምባል ዝመስከሮ ካብ ክልቲኦም ይወስድ እዩ። ኣብ ዮርዳኖስ በምሳር ርግቢ ኣብ ልዕሊ ወልዲ ዝወረደ መንፈስ ቅዱስ እዚ እዩ። ወንጌል ማቴዎስ ምዕራፍ 3 ካብ 13 ክሳብ 17 ሽዑ ኢየሱስ ብዮሃንስ ክጥመቕ ካብ ገሊላ ናብ ዮርዳኖስ መፀ። ዮሃንስ ግና ንኣይ በኣኻ ምጥማቕ የድልየኒ ንስኻ ዶ ናባይ ክትመፅእ ኢሉ ኣበዮ። ኢየሱስ ከዓ ኩሉ ፅድቂ ክንፍፅም ይግብኣና እዩ እሞ ሕጅስ ይኹን ደኣ ሕደግ ኢሉ መለሰሉ። ድሕሪ እዚ ፈቐደሉ። ኢየሱስ ምስ ተጠምቀ ብእግሩ ካብ ማይ ወፀ። እንሆ ከዓ ሰማያት ተኸፍተ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረአየ። እንሆ ድማ ብኡ ዝሰመርኩ ፈቱ ወደይ እዚ እዩ ዝብል ድምፂ ካብ ሰማይ መፀ። ክብርን ኣምላኽ ኣሜን። ናባኹም ይሄን ቃለ ሕይወት የስማዓልና።
ወንጌል ዮሐንስ 16 ካብ 12 ክሳብ 15 ዝነግረኩም ብዙሕ ካልእ ዘረባ ገና ኣሎኒ ግናኸ ሕጂ ክትፀርዋ ኣይትኽእሉን ኢኹም እቲ መንፈስ ሓቂ ምስ መፀ ግና ንሱ ንዝሰምዖ ዘበለ እዩ ዝዛረብ እምበር ካብ ርእሱ ይዛረብኒ እሞ ንሱ ነቲ ዝመፅእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ ንሱ ካባይ ክወስድን ክነግረኩምን እሞ ንዓይ ክኽብረኒ እዩ እቲ ናይ ኣቦይ ዘበለ ኩሉ ናተ እዩ ስለዚ ካባይ ወሲዱ ክነግረኩም እየ ዝበልኩኹም ስለ ቃላት እግዚአብሔር ዝተመስገነ ይሁን ኣብ ቁጥሪ 13 ዘለዋ ንባባትና ሓውና ዮሴፍ ወንጌል ማቴዎስ ምዕራፍ 9 ወንጌል ማቴዎስ ምዕራፍ 9 ካብ 10 ክሳብ 18 ቀፂላ ደላ ወንጌል ማቴዎስ ምዕራፍ 11 ካብ 19 ክሳብ 20 ማማረ ዘነት ወንጌል ማቴዎስ 11 19 20 ንባብ 9 ወልድ ኃጢአት ከም ዝበዝሐት ምስ ረአየ ብዘይ ምርመር ብዘይ ንገርን ግብሪ ወሪዱ ኣብ እግዝእትነ ቅድስት ድንግል ማርያም ሓደረ 9 ወርሒ ድማ ኣብ ማህፀና ተሰውረ ብፍቃድ ኣቦን ስምረት መንፈስ ቅዱስን ኣብኣ ከሎ ኣብኣ ክወሃዶ ዝፈጠሮ ፍጹም ስጋ ወሰደ ካብ መለኮት ዓዲ ከንገብሮ ኣብ ፈጥረዱ ኣይነበል እንታይ ደኣ ኣብ ኩሉ ግብሪ ምስ ኣብ ሓደ መለኮትን መልክናን ስለዘለዎ ባዕሉ ዝወሃዶ ስጋ ፈጠረ ክወርድ ከሎ ምስኡ ስጋ ኣየምፀአን እንታይ ደኣ ካብ ድንግል ማርያም ብዘይ ዘርኢ ሰብኣይ ስጋ ለበሰ ብኡ እንኣምኖ ሃይማኖት እዚ እዩ በሓቂ ብስጋ ደኣ ተወልደ እምበር ብምትሃት ኣይተወልደን በሓቂ ብስጋ ደኣ መከራ ተቐበለ እምበር ብምትሃት ኣይተሳቀየን በሓቂ ጠመየ ፀምአ ብምትሃት ኣይኮነን ከም በሓድሽ ምስ ሓጥኣንን ተቐበልቲ ቀረፅን በልዐን ሰተየን ዘቕረቡሉ እውን በልዐ ንባብ ወንጌል ማቴዎስ ምዕራፍ 9 ኦኬ ወንጌል ማቴዎስ ምዕራፍ 9 ካብ 10 ክሳብ 18 ኮነ ከዓ ኣብ ቤቱ ኣብ ማኣዲ ምስ ተቐመጠ እንሆ ብዙሓት ተገውትን ሓጥኣንን ምስ ኢየሱስ ምስ ደቂ መዛሙርቱ ተቐመጡ ፈሪሳውያን ከዓ ሪኦም ንደቂ መዛሙርቱ መምህርኩምሲ ስለምንታይ እዩ ምስ ተገውቲን ሓጥኣን ዝበልዕ በልዎ ኢየሱስ ግና ሰሚዑ ንሓኪምሲ ሕሙማት እምበር ጥዑያት ኣየድልዮን እዩ ኣነ ሓጥኣን እምበር ጻድቃን ክጽውዕ ኣይመጻእኹን እሞ ምሕረት እፈቱ መስዋእቲ ኣይኮነን ዝብል እንታይ ምዃኑ ኺዱ ተማሃሩ በሎም ሽዑ ደቂ መዛሙርቱ ዮሐንስ ስለምንታይ ንሕና ፈሪሳውያን ብዙሕ ንጾውም ደቂ መዛሙርትኻ ግና ኣይጾሙን ኢሎም ናብኡ መጹ ኢየሱስ ከዓ በሎም ንዕሩኽ መርዓዊ ምሳታቶም ክሳዕ ዘሎ ከመይ ኢሎም ክጉዩ ይኹነሎም መርዓዊ ካባታቶም ዝወስደላ መዓልቲ ግና ክትመጽእ እያ ሽዑ ከዓ ይጾሙ ቆራጽ ሓዳሽ ዓለባ ኣብ በላይ ክዳን ዝለግብ የልቦን እንተዘይኮነስ ነቲ ጥዑይ ኢልክሞ መቕዳዱ ከዓ ዝገደደ ይኸውን ንሓድሽ ወይኒ ኣብ ማዕረጋዊ ኣሕብርቲ ኣይዕርቆዎን እንተዘይኮነስ እቲ ኣሕርብቲ ይቅደድ እቲ ወይኒ እውን ይፈስስ ኣሕርብቲ ከዓ ይበላሾ ንሓድሽ ወይኒ ግና ኣብ ሓደስቲ ኣሕርብቲ ይዕርቅዎ ክልቲኦም ድማ
ነቡ እዚ ክብሎም ከሎ ነሆ መራሒ ቤት ጸሎት መጸ ጓለይ ሕጂ ሞተት ግናኸ ንዓኣ ኢድካ ኣንብረላ እሞ ክትሓዊ እናበለ ሰገደሉ ኣሜን ኣሜን። ወንጌል ማቴዎስ ምዕራፍ 11 19 20 ወዲ ሰብ መጸ ይበልዕ ይሰቲ እንሆ በላዒን ሰታይ ወይንን ዓርኪ ተገውትን ሓጣንን ይብሉ ጥበብ ብደቃ ጸደቐት ድሕሪዚ ኢየሱስ ነተን ብዙሕ ሓይሊ ዘንበረለን ከተማታት ስለዘይ ተነስሓ ክነቕፈን ጀመረ። ኣሜን። ካልኦ ተስማዓልና ኣብ ቁጥሪ 14 ዘለዋ ንባባት ኣዴና ኤልሳቤጥ ሓንቲ ቁፅሪ እያ ተንብባ ዶ? ትንቢት ዘካርያስ ምዕራፍ 12 ቁጥሪ 10 ኣራይ ኣዴና ኤልሳቤጥ ትንቢት ዘካርያስ ምዕራፍ 12 ቁጥሪ 10 أبي إذا ركبت تنبيت زكرياس ኣብ ኦሪት ኮይኑ መወዳእታ حرح ዶክተር ክፍላይ ከዓ ነፃ እንድሕር ሃሊኹም ኢድኩም ሓፍ ኣቡሉለይ። እሺ تنبيت زكرياس ኣራይ ቀፂላ ደላ ንባብ ማማ ሂወት ወንጌል ዮሃንስ ምዕራፍ 19 ካብ 16 ክሳብ 38 ማማ ማእዛ ራእይ ዮሃንስ ምዕራፍ 1 ቁጥሪ ሰላም ኣቤት لا تنبيت زكرياس يرخبكم أنا እሺ ሓራይ رخيبة ክሳብ رخيبة እሺ ምዕራፍ 12 ቁጥሪ 10 ኦኬ ንባብ ቁጥሪ 14 ገዛ ርእሱ ንስቕለት ኣሕሊፉ ሃበ ኣእዳውን ኣእጋሩን ተሸንከረ ጎድኑ ብኺናት ተወግአ ካብኡ ድማ ኣምሳል ቅዱስ ምስጢር ዝኾነ ደምን ማይን ወፀ። ኣራይ ኣዴና ኤልሳቤጥ ትንቢት ዘካርያስ ምዕራፍ 10 ቁጥሪ 10 ኣብ ልዕሊ ዘርኢ ድዩ ኣብ ልዕሊ ዘርኢ ዳዊት ኣብ ልዕሊ ዘርኢ ዳዊትን ኣብ ልዕሊ እቶም ኣብ ኢየሩሳሌም ዝነብሩ ህዝብን መንፈስ ጸጋን ምህለላን ክኽዑ እየ ንሳቶም ከዓ ነቲ ወጊኦም ዝቐተልዎ ክጥምትዎ እዮም ከምቲ ንሓደ ውሉድካ እትበኽየሉ ዝበኸየሉ ከምቲ ንበኽሪ ወድኻ መሪር ሓዘን እትሓዝነሉ ኣምሪሮም ክሓዝኑሉ እዮም። ተወዲያ ዶ? እወ ቴንክ ወንጌል ዮሃንስ ምዕራፍ 19 يغنيلي ناتك أني وانجيل يوحنس معرف 19 كاب قصر 16 سقع 38 كده واني هو شعو سقلوا أحلفهم هابوا تقبلهم دما وسدوا مسكال صيرو خا كنقرا رأسي ناب اتبهال سفرا ብዕብራስቲ ድማ ጎልጎታ እትበሃል ወፀ ኣብኡ ሰቐልዎ ክልተ ካልኦት ድማ ምስኡ ሓደ በዚ ሓደ በቲ ኢየሱስ እውን ኣብ ማእኸሎም ፒላጦስ ድማ ፅሕፈት ፅሒፉ ኣብቲ መስቀል ኣንበሮ እቲ ፅሕፈት ከዓ ኢየሱስ ናዝራዊት ንጉስ ኣይሁድ ዝብል እዩ እታ ኢየሱስ እተሰቕለላ ስፍራ ጥቓታ ከተማ ስለ ዝነበረት ነዚ ፅሑፍ እዚ ብዙሓት ካብ ኣይሁድ ኣንበብዎ እቲ ፅሕፈት ከዓ ብቋንቋ ዕብራይስጥን ሮሜን ፅርኢን እዩ ስለዚ እቶም ሊቃውንቲ ካህናት ኣይሁድ ንፒላጦስ ንሱ ባዕሉ ኣነ ንጉስ ኣይሁድ እየ ከም ዝበለ ደኣ እምበር ንጉስ ኣይሁድ እዩ ኢልካ ኣይትፅሓፍ
በልዎም ጲላጦስ ዝፀሓፍክዋ ፀሓፍኩ ኢሉ መለሰ እቶም ዓንቀይቲ ግን ንኢየሱስ ምስ ሰቀልዎ ክዳውንቱ አልዒሎም ኣብ 4 ምስ መቐልዎ ነንሓደ ዓቀይታይ ገዲኡ ነቲ ቀሚሽ እውን ከምኡ እቲ ቀሚሽ ግን ካብ ላዕሊ ክሳዕ ታሕቲ ኮለንትንኡ ኢሎም ነበረ እምበር ስፋይ ኣይነበሮን ንሕድሕዶም ከዓ ዝበፅሖስ ዒጫ ደኣ ነውድቐሉ እምበር ኣይንቕደዶ ተባሃሉ እቲ ክዳውንተይ ንርእሶም ተማቐልዎ ንቀምሸይ እውን ዒጫ ተወደቐሉ ዝብል ፅሑፍ ምእንቲ ክፍፀም እዩ እቶም ዓቀይቲ እዚ ዝገበሩ ኣብ ጥቓ መስቀል ኢየሱስ ከዓ ኣዲኡን ሓትንኡ ማለት ድዩ ሓትንኡ ማለት ኣብቲኡ ማርያም ሰበይቲ ቀልዮጳን ማርያም መግደላዊትን ደው ኢለን ነበራ ኢየሱስ ነዲኡን ነቲ ዘፍቅሮ ወዲ መዛሙሩን ኣብ ጥቓ ደው ኢሉ ምስ ረኣየ ነዲኡ ኣቲ ሰበይቲ እንሆ ወድኺ በላ ነቲ ወዲ መዛሙርቱ ከዓ እንሄ ኣዲኻ በሎ እቲ ወዲ መዛሙር እውን ካብ ሽዑ ጀሚሩ ናብ ቤቱ ወሰዳ ድሕሪዚ ኢየሱስ ኩሉ ከም ተፈፀመ ፈሊጡ እቲ ፍፁም ምእንቲ ክፍፀም ፀማእኹ በለ ኣብኡ መፂፅ ዝመልአ ኣቕሓ ነበረ ሽዑ መፂፅ ዝመልአ ስፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕርብሉ ኢየሱስ ከዓ ነቲ መፂፅ ዝመልኦ ምስ ጣዓመ ተፈፀመ በለ ርእሱ ኣድነነ ነፍሱ እውን ወፀት ስለዚ ድሮ ሰንበት ነበረ እሞ እታ ሰንበት እቲኣ ብክብርቲ በዓል ዓመት ስለ ዝኾነት እቲ ስገኦም ኣብ መስቀል ምእንቲ ከይሓድር መሓኮልቶ ሰቢሮም ከውርድዎ እቶም ይሁድ ንጲላጦስ ለመንዎ ሽዑ እቶም ዓቀይቲ መፂኦም መሓኮልቲ እቲ ቀዳማይ ናይቲ ስሙ እተሰቕለ ካልኣይ ሰበሩ ናብ ኢየሱስ ምስ መፁ ግን ሻዕ ከም ዝሞተ ርእዮም መሓኩልቶ ኣይሰበርዎን ሓደ ካብቶም ዓቀይቲ ግን ጎድኑ ብኩናት ወግኦ ብኡ ከዓ ደም ማይን ወፀ እቲ ዝረኣየ ከዓ መስከረ ምስክሩ እውን ሓቂ እዩ ንሱ ከዓ ንስኻትኩም ምእንቲ ክትኣምኑ ሓቂ ከም እተዛረበ ይፈልጥ ኣሎ እቲ ካብኡ ሓደ ዓፅሚ እኳ ኣይክስበሩን እዮም ዝብል ፅሑፍ ምእንቲ ክፍፀም እዩ እዚ ዝኾነ ካልእ ፅሑፍ እውን እቶም ዝወግእዎ ዝረኣይዎ እዮም ይብል እዩ ድሕሪዚ ዮሴፍ በዓል ኣርማትያስ እቲ ንኣይሁድ ስለ ዝፈርሐ ሕቡእ ወደ መዛሙር ኢየሱስ ዝነበረ ንሱ ስጋ ኢየሱስ ክወስድ ንጲላጦስ ለመኖ ጲላጦስ ከዓ ፈቀደሉ ሽዑ ከይዱ ንስጋ ኢየሱስ ወሰዶ ኣሜን ኣሜን ቃል ህይወት ተስማዓልና ቃል ህይወት የስማዓልና ዶክተር ዲያቆን ሓዊ ኣብ መንጎ ስለ ዘረባ ነበረት ራእይ ዮሃንስ ይብካስ ብድሕሪኣ ተቋሪፃ ሞ ራእይ ዮሃንስ 1 ራእይ ዮሃንስ ምዕራፍ 1 ቁጥሪ 7 እሺ ኦኬ ቁጥሪ 1 ቁጥሪ 7 እሺ እነሆ ብደበና እመጽእ ኣለኹ ኩለን ኣዒንትን እቶም ዝወግእዎ ከዓ ክርእይዎ እዮም ብዘለዉ ዓሌታት ምድሪ እውን ክበኺሉ እዮም እወ ኣሜን ብና ኣምላኽ ይኹን ኣሜን ኣብ ቁጥሪ 15 ደለዋና ንባባት ሓውና ዲያቆን ሳሙኤል ሮሜ ምዕራፍ 5 ካብ ቁጥሪ 6 ክሳብ 11
ማማ ትምኒት ቀዳማይ ቆሮንቶስ ምዕራፍ 2 ካብ 7 ክሳብ 10 ማማ ትርሓስ ካልኣይ ቆሮንቶስ ምዕራፍ 5 ቁጥሪ 14 ቁጥሪ 15 ንባብ ቁጥሪ ኣይረአየ እንዴ ዘለኹ ተሓልፈና ኣለኻ እዋ ነይቲ የሰጊራ ይግሬታ ኖ መጀመሪያ ብሰብካንስ ኣይሃብካንን በቃ ይግሬታ ድሓን ኣይ ከዛ ኣኽረካ ኢለይ ዲያቆን ሓበናት ሃባ ትርሓሴ ኣንብብያ ኣይ ተሓርፎ ኣሎ ብዝቕፅል ክበን ንኽእል እዩ ዳሓን እዛ ካልኣይ ቆሮንቶስ ምዕራፍ 5 14 15 ማማ ሙሉ ኣንብብያ ኢኺ ይግሬታ ንባብ ቁጥሪ 15 እዚ ምስ መለኮቱ ተዋሂዱ ከሎ ዝተፈፀመ ደኣ ካልኣይ ቆሮንቶስ ምዕራፍ 5 ቁጥሪ 14 15 ካልኣይ ቆሮንቶስ ምዕራፍ 5 14 15 እሺ ንባብ ቁጥሪ 15 እዚ ምስ መለኮቱ ተዋሂዱ ከሎ ዝተፈፀመ ደኣ እምበር ብስግኡ ጥራይ ኣይኮነን ከመይ ከምቶም መለኮቱ ናብ ሓደ ሸነኽ ኣልጊሱ ስግኡ ጥራይ ሰቐሉ ዝብሉ ከም እኒ ፎጢኖስን ሰባልዮስን ኣይንኽሓድ ሮሜ 5 ሮሜ 5 ካብ 6 ክሳብ 11 ገና ድኹማት ከለና ክርስቶስ ብግዚኡ ምእንቲ ዓመፅቲ ሞተ ኣብ ክንዲ ሓደ ጻድቕ ዝመውት ሓደ እኳ ዝርከብ ኣይመስለንን እንድዒ ኣብ ክንዲ ትጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተሰኣነን ይኸውን ግናኸ ንሕና ገና ሓጥኣንን ከለና ክርስቶስ ኣብ ክንዳና መይቱ እሞ ኣምላኽ እታ ፍቕሩ ንኣና በዚ የርኢ ኣሎ እምበኣርሲ ሕጂ ብደሙ ምስ ጸደቕና ደኣ እንታይ ካብቲ ቁጥዓ ክንደይ ካብቲ ቁጥዓ ብኡ ኣዚና ዘይንድሕን ጸላእቱ ከለና ምስ ኣምላኽ ብሞት ወዱ ተዓረቐና ካብቲ ዓረቕና ደኣ ክንደይ ብሂወቱ ኣዚና ዘይንድሕን ግናኸ ብጎይታ ኢየሱስ ክርስቶስ ብኡ ሕጂ ዕርቂ ዝረኸብና ብኣምላኽ እውን ንምካሕ ኣሎና እምበር እዚ ጥራይ ኣይኮነን እሺ ቃልዮ ተስማዓልና ቀዳማይ ቆሮንቶስ ምዕራፍ 2 ቀዳማይ ቆሮንቶስ ምዕራፍ 2 ካብ ቁጥሪ 7 ክሳብ 10 7 ብሓሳብ እምበኣርስ ኣብ ማእከል እቶም እኹላት ጥበብ ንዛረብ ኢና እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ምስጢር ጥበብ ኢና እንዛረብ ዘለና እምበር ጥበብ እዚ ዓለም እዚኣ ወይስ ናይቶም ዝሓለፉ ገዛእቲ እዚ ዓለም እዚኣ ኣይንዛረብን ኢና ካብ ገዛእቲ እዚ ዓለም እዚኣ ሓደ እኳ ነዚ ጥበብ እዚ ዝፈለጦን እንተዝፈልጥዎስ ንጎይታ ክብሪ ኣይምሰቐልዎን ነይሮም ግናኸ ከምቲ ጽሑፍ ዝብል እቲ ዓይኒ ዘይረኣየቶ እዝኒ ከዓ ዘይሰማዓቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለዎ እቲ መንፈስ ግና ማዕሙቕ ኣምላኽ እኳ ዘይተረፈ ንኩሉ ይምርምር እሞ ንኣና ኣምላኽ ብመንፈሱ ገይሩ ገለጸልና ኣሜን ቃልዮ ተስማዓልና ካልኣይ ቆሮንቶስ ምዕራፍ 5 ካብ 14 15 13 14 ብሓደ ኣለዋ እምበኣር 13 14 ብሓደ ቁፅሪ እምበኣር ሓደ በጃ ኩሉ ሞተ ስለዚ ኩላቶም ሞቱ ካብ እንብልሲ ፍቕሪ ክርስቶስ ደሪኹና እሞ እንተተጸለልና ንኣምላኽ ምስ ቀልብና እንተኾንና እውን ንኣኻትኩም ኢና ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ ስለኣላትኩም ምስጋና ይቐኒየለይ ተስማዓልና ደጊመ ይቕሬታ ማማሙሉ ኣላሓንቲ ከዘኻኽረካ ሓንሳብ ትሕለፍ ኢልኩም
هو ጽብቕ ኩልኹም ከምኡ ድዘለልክኹም እንድሕሪ ሃሊኹም ኣዘክሩኒ ኢኹም ይቕሬታ ኣብ ቁጥሪ 16 ዘለዋና ንባባት ዕብራውያን ምዕራፍ 2 ካብ ቁጥሪ 6 ክሳብ 18 ኣቦና ኣበይ መልኣከ ሰላሙን ሓንቲ ግዜ ጥራይኹም ኣንቢብኩም መስለኒ ዕብራውያን ምዕራፍ 2 ካብ ቁጥሪ 6 ክሳብ 18 ንባብ ቁጥሪ 16 ንሕና ግና እቲ ስጋ ዘይብሉ ስጋ ከም ዝለበሰ እቲ ዘይሓምም ከም ዝሓመመ እቲ ደም ዘይብሉ ደምና ከም ዝተዋህደ እቲ ዘይመውት ብስርዓት ስጋ ከም ዝሞተ ኢና እንኣምን ዕብራውያን ምዕራፍ 2 ካብ ቁፅሪ 6 ክሳብ ፍጻሜ ግናኸ ሓደስ እኳ ኣብ ሓደ ስፍራ መስኪሩ ኣሎ ከምዚ ኢሉ ሰብ ንስኻ ክዝክሮ እንታይ እዩ ወይስ ወዲ ሰብ ንስኻ ክትኣልዮ እንታይ እዩ ካብ መላእኽቲ ቁርባን ኣስካዮ ኣኽሊል ክብርን ግርማን ከለልካዮ ኣብ ግብሪ ኣእዳውካ ከኣሸምካዮ ንኩሉ እውን ኣብ ትሕቲ ኣእጋሩ ኣግዛእካዮ ንኩሉ ከግዛኣሉ ከሎ ንዕኡ ዘየግዝኦ ሓንቲ እኳ ኣይሓደገን ግናኸ ኩሉ ከም ዝግዝኦ ንሕና ጌና ሎሚ ኣይንርእዮን ኢና ዘሎና ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ ኢየሱስ ግና ብፀጋ ኣምላኽ ኣብ ክንዲ ኩሉ ሰብ ሞተ ምእንቲ ክጥዕምሲ ኣኽሊል ክብርን ግርማን ተኸሊሉ ንርእዮ ኣለና እቲ ኩሉ ምእንተኡ ኩሉ እውን ብኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ራእሲ ምድሓኖም ብስቅያት ክፍፅም ተገብኦ ማለት እቲ ዝቅድስን እቶም ዝቅደሱን ኩላቶም ካብ ሓደ እዮም በዚ ምክንያት እዚ ከዓ ስምካ ንኣሕዋተይ ክነግሮም ኣብ ማእኸል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሎም ኣይሓፍርን እዩ ደጊም ከዓ ኣነ ኣብኡ ክውከል እየ ከም ብሓድሽ እውን እነኹ ኣነን እቶም ኣምላኽ ዝሃበኒ ውሉድን ይብል በኣርሲ ብሓቂ ንዘርኢ ኣብርሃም ኣልዓልካዮ እምበር ንመላእኽትስ ኣየልዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብእኡ ሓበሮም ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋፅን እሙንን ሊቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ ንሱ ባዕሉ ክፍተን ከሎ ተሰቂዩ እዩ እሞ ነቶም ዝፍተኑ ክረድኦም ይከኣሎ እዩ ሃሌዎት የስማዓልና ቀፂለን ዘለዋ ንባባት ኣብ ቁፅሪ 20 ዘለዋ መዝሙር ዳዊት መበል 50 ቁጥሪ 3 ማማ ትርሓስ ከተንብብያ ኢኺ ንማማ ሙሉእ ቀዳምነት ስለ ዝሃብክያ ድማ እግዚኣብሔር ባርኪ ወንጌል ማቴዎስ ምዕራፍ 25 ካብ ቁጥሪ 31 ክሳብ 46 ከዓ ሕጂ ዝኣተኺ ማማ ሉላ በረኸት ምእንቲ ክትሳተፊ ወንጌል ማቴዎስ ምዕራፍ 25 ካብ 31 ክሳብ 46 ቀፂላ ደላ ግብረ ሃዋርያት ከዓ ማማ ረዘነት ግብረ ሃዋርያት ምዕራፍ 1 ካብ 9 ክሳብ 12 ንባብ ቁጥሪ 17 ሕጂ ድማ እግዚኣብሔር ሞተ ዝብል እንተሰማዓካ ኣይትፍራሕ ካብቶም ኣእምሮ ዘይብሎም ነቲ ዘይመውት ከቶ ሞት የብሉን ዝብሉ ካሓትን ዓለውትን ኣይትሰንብት ንሕና ግና ንሱ መዋቲ ከም ዘይኮነ ንፈልጥ ብስጋ እኳ እንተሞተ ብሓይሊ መለኮት ተንስአ ሞት ዘይብሉ እንተዝኸውን ነይሩስ ብስጋ ምስ ሞተ ንስግኡ ኣይመተንስኦን እንታይ ደኣ ስግኡ ክሳብ ፍጻሜ ዓለም ኣብ መቃብር ምነበረ
ከም ብሓድሽ ብስሉስ ቅዱስ ንኣምንን ንእመንን ቃል ካብቶም ሰለስተ ኣካላት እቲ ሓደ ኣካል ካብ እግዝእትነ ቅድስት ድንግል ማርያም ስጋ ምስ ወሰደ ስጋ ምስ መለኮት ምስ ተዋሃደውን ኣይተኸፍሉን ኣርባዕተ እውን ኣይኮኑን እንታይ ደኣ ሰለስትነት ኩሉ ሳዕ ኣብ ሰለስትነቱ ጸኒዑ ዝነብር ዘሎ ነቲ ካብ እግዝእትነ ማርያም ዝወሰዶ ስጋ ድማ ምስኡ ብተዋህዶ ናብ ሰማያት ኣዕረጎ ንህያዋንን ሙታንን ክፈርድ ከዓ ብኡኡ ክመጽእ እዩ። መዝሙር መበል 50 ማማዱላ ناتي ماتيوس 25 أنا اوكي اما ترحس مزمور داوود 5 أطرح 4 لا 5 قطر 3 قطر 3 مش قطر 3 أملاح مدفع صقدم ما عيبلن أبقى زبالة حول له هو بلا نفاسون يفضل آمين عليه وتسمع لنا ماتيوس 25 أنا كاب سالسان حتى أول ناب جناخ ودسب بخبري مسمعته كلهم ملأختي مسؤول شعو أو زفان وكبري أمته كلهم أحزاب دم أقدمي يخونوا نسخ أبو حسان باقي أكابات تنزفلين كابنا نحد حدهم يفعل اليوم نتما باقي عبي مان نتما تعلم أبتقامو يقومتهم شعوت النقص أبي مانو نزلو يبلوم أتمنى أبو بروخات نعو اتخاب سرات عالم التوالد لكم من قستي ورسو تأميو نبركم تأميو نبركم أما أبلعكم تأميكم أستغوكم جيشكم تقبلكم عروق كدنكم حاميمكم بتحكم تأثركم متأخكم شعوتم صدقن يملسلكم قويتا معزا طعم رئينا كائنا أبلعخنا وي سمينا أستخانا معزاخا قاشاقنا معسكة قاشاقين كارئنا كأمو تقبلنا كاوي أرقص كدنا كا معسكة حميم كارئنا كاوي تأثير كابتحنا كايولو اتي نقص كا اتي كابزم ناشتو أحواتي نحادة زقابركم له نعاي كم زقابركم لي بحق قبلكم الله إلو يملسلهم تحرزي أبتقامي نزلو يبلون أتم رقمات كاباي رحاقو نافتين نسيطانن نملعقتن التدالوة نايزة العالم حوي أمي تفضل لي وقت 47 كدشان اوكي تأمي نبركمو أي بلعكم منن تأمي أيستكم منن كاشا أي تقبلكم منن عريقة أي كدنكم منن حميمة تأثيرون أي بتحكم منن شعو نساتون قويتا معازا طعم رئيناكا ويستل تأميخا وي كاشا وي عريقا وي حميمكا وي تأثيركا زي قلقلناكا إلوم يملسلو شعون السوءتي كابزين نعشتو نحادة زي قبركم كابزين نعشتو نحادة زي قبركم لو نعي كم زي قبركم لي بحق قبلكم الله إلو ملسلو زياتهم ناب ناي زي العالم سقاي صدقن قنا ناب ناي زي العالم هيوت كخود يوم آمين عليه وتسمع لنا آمين جبر حواريات معرف تشعتي معرف حدا هاب تشعت تسع عشرة حدا إزي نسبة لدما إن رأيو عرقي كابعينتم
ከም ደመና ተቐበለቶ። ንሱ ክዓርግ ከሎ ንሳቶም ከዓ ናብ ሰማይ ገጾም ክጥምቱ ከለዉ እነሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረአኹምዎ ከምኡ ገይሩ ከዓ ክመጽእ እዩ በሎም። አሜን። ስለ ቃላት እግዚአብሔር ይመስገን። አሜን። ቃለ ሕይወት የስማዓልና ኣብ ቁጥሪ 11 ዘለዋ ንባባት ኣስሊ መድሃኒ ዓለም ትብል ዘላ ናይ መን ትኸውን? ክሳብ ሕጂ ኣየንበብኩምን። ኣስሊ መድሃኒ ዓለም ትብል ዘላ እንድሕሪ ነፃ ኮንኩም ኢድኩም ሓፍ ኣበሉለይ ወይ ብድምፂ ንገሩን እሞ። ኣለኹ ሓራይ። እሺ መዝሙር ዳዊት መበል 37 ቁጥሪ 18 መዝሙር ዳዊት 37 18 ቀፂላ ደላ ቀዳመይቲ መልእክቲ ዮሃንስ ምዕራፍ 2 ቁጥሪ 14 ቁጥሪ 14ን 15ን ኣቦና ኣቦይ መርጌታ ከንብቡልናዮም። ኤፌሶን ምዕራፍ 4 ቁጥሪ 5 ከዓ ማማ ትምኒት። ወንጌል ዮሃንስ ምዕራፍ 1 ካብ 1 ክሳብ 4 ዘላ ከዓ ደየን በበኸይልወና ክፍትሽ። ኣዴና ኤልሳቤጥ ወንጌል ዮሃንስ እያ ምዕራፍ 1 ካብ ቁጥሪ 1 ክሳብ 4 ወንጌል ዮሃንስ። እሺ ንባብ ቁጥሪ 21 ናይ ክርስቲያን ክፍሎምን ርስቶምን እዚ እዩ። ሓንቲ ሃይማኖት፣ ሓንቲ ጥምቀት፣ ብስም ስሉስ ቅዱስ ኣብን ወልድን መንፈስ ቅዱስን ንሳቶም ድማ ብተዋህዶ መለኮት ሓደ እዮም። ብዘይከኣቶም ምንም ዝኾነ ነገር የልቦን። መዝሙር 37 ሓራይ ቃል ሕይወት የስማዓልና። መዝሙር 37 ምዕራፍ 37 ቁፅሪ 18 እግዚአብሔር ንመዓልትታት ንጹሃት ይፈልጥ ርእስታቶም ከዓ ንዘለዓለም ክነብሩ እዮም። ኣሜን። ክብሪ ንኣምላኽ ይኹን። ኣሜንለይ ኣሜን። ቀዳማይ ወንጌል ዮሃንስ ምዕራፍ 2 ቁፅሪ 24 25 ንስኻትኩም ሲ እቲ ካብ መጀመርታ ዝሰማዕኩምዎ ኣባኻትኩም ደኣ እምበር እቲ ካብ መጀመርታ ዝሰማዕኩምዎ ኣባኻትኩም ዝነብር እንተኮይኑስ ንስኻትኩም ድማ ኣብቲ ወድን ኣብቲ ኣቦን ክትነብሩ ኢኹም። እታ ንሱ ዘተስፈወና ተስፋ ከዓ እታ ናይ ዘለዓለም ህይወት እያ። ስለ ቃላቱ እግዚአብሔር ዝተመስገነ ይኹን። አሜን። ቃለ ሕይወት የስማዓልና። ኤፌሶን ምዕራፍ 4 ቁጥሪ 5 ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። ቃለ ሕይወት የስማዓልና። ወንጌል ዮሃንስ 1 ስጋ 4 ምዕራፍ 1 ስጋ 4 ቃል በቅድመ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። ንሱ ብቅድሙ ኣብ ኣምላኽ ነበረ፣ ብእኡ ኩሉ ተፈጥረ። ካብቲ ዝተፈጥረ ዘበለ ድማ ብዘይካ ብእኡ ሓንቲ እኳ ዝተፈጥረ የልቦን ኢሉ። ህይወት ኣብኡ ዝነበረት፣ እታ ህይወት ከዓ ብርሃን ሰብ ነበረት። ሳዲ ሓቀ እዋ ክሳብ ቁጥሪ 4
ወሳት ህይወት ካሰብ ነበረት አሜን። ቃለ ሕይወት ይስማዓልና። ቀፂላ ደላ ንባብ سكر لنا من صرفهم شنو أخلاق أرايت أن تريفنا نادلوا نباب ساق قطر 13 تغسي سلازي اللوا نباب قطر 12 بأكلات ثلاثة هلاوي بملكوت حد هلاوي يوم بناء هوارات قبائي قدس بيت كريستيان هايمانوتنا ازيو مدهانيتنا ون ازيو نآبن نوالدن نمنفس قدسن مسغانا يكون لومن كل ساعة آمين. سلازنا برنا ناين باب جيزي إزابير أملاح ميبارخ كابزي كتسيل زلو مدبنا ناي مزمور مدبيو نحر تعمرك خاين داكل حاوي كسافن هي دلوليان كسن زمر يبلان الله مسألة نحر دي مدحر كارت عليهم قلت أنا تفضل دحان تفضل كما يوعدكن كسانات الدنيا كما يوعدكن كإجابة مسلم ولا كأساوير مسلم ولا ياكم كما يوعدكن مساوير مسلم ولا سبحانه وتعالى እግዚአብሔር ባርክን። ቀጽላ በሞቱን ሞት ሲሩና መወዳታ በሞቱን ሞት ሲሩና መወዳታ በሞቱን ሞት ሲሩና መወዳታ በሞቱን ሞት ሲሩና መወዳታ ነመስግና አማኑኤል ሞተና ጎይታ ነመስግና አማኑኤል ሞተና ጎይታ በሞቱን ሞት ሲሩና ነመወዳታ በሞቱን ሞት ሲሩና ነመወዳታ በሞቱን ሞት ሲሩና ነመወዳታ በሞቱን ሞት ሲሩና ነመወዳታ ነመስግና ለአማኑኤል ነዝሞተና ጎይታ ነመስግን አማኑኤል ነዝሞተና ጎይታ በሞቱን ሞት ሲሩና ነመወዳታ በሞቱን ሞት ሲሩና ነመወዳታ በሞቱን ሞት ሲሩና ነመወዳታ በሞቱን ሞት ሲሩና ነመወዳታ። ስለመዝሙሩ እግዚአብሔር ይክበር ይመስገን። ይህን ስለተባበ ቅድም አመስግን ስለተባበና ዕድል ነመስግን በል እንዲያቆም ነመስግን አጎግለካ ይባረክ ስለተባበና ዕድል ነመስግን ነው ስለተባበና ዕድል ነመስግን በል استوهبنا عدل نمسجن نمسجن أقول لك كبارة ديالكم حوي ولا آمين
ዝማሬ ዲያቆን መላእክት ሓወይ የስማዕልና ቴንክ ዩ በመቄታ ቴንክ ዩ ዲያቆን ሓወይ አማት ትምኒት ከፊ እግዚአብሔር ጸጉ የብዝሓልኩም ዝማሬ መላእክት የስማዕልና አሜን ሕራይ ክብርና ኣምላኽና ይኹን ካብዚ ቀፂልና ብዛዕባ እዚ ከነንብቦ ፀናሕና ንባባት ብዛዕባ እታ መዝሙር መጀመርታ ኣስተንትኖ እንድሕር ሃሊና ከምዛ ክንሰምዓ ፀናሕና ነመስግኖ ንኣማኑኤል ኣምላኽና ዝሞተልና ንሞትና ክሳብ ዘለኣለም ሓንሳብን ንሓዋርን ንሞትና ድሰዓረልና ትብል መዝሙር እያ ነይራ ኣስተንትኖ እንድሕር ሃሊና ኣስተንትኖ ከነስተንትን ነመስግኖ ንኣማኑኤል ንዝሞተልና ጎይታ ብሞቱ ንሞት ስዒሩልና ንመወዳእታ እትብል መዝሙር እያ ነይራ ብዛዕባ ኣስተንትኖ እንተለና ነቲ ዝሞተልና ጎይታ ነመስግንያ ትብልታ መዝሙር ብሞቱ ንሞትና ስዒሩልና ንመወዳእታ እያ ትብልታ መዝሙር ኣንላት ድም ዲያቆን ካልእ ሰብ ተዘይለ ሂወት እየ ኣርያ ማማ ሂወት እሺ ኣነ ከም ቴንክ ዩ ኩልኽን ትምኒት ሓፍተይ ምስ ደቅኺ they are so cute ኣምላኽ ተመስገነኹን ብጣዕሚ ይቐኒልና ኣነ እንታይ ኢለ በዛ ዝብል መዝሙር ብሞቱ ንዓና ስጋዕ መወዳእታ ከም ዘበለልና እታ መዝሙር ነይራ እሞ ኣብ ገላትያን ምዕራፍ 2 ቁፅሪ 20 ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቅረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ ኢለ ምስኣቲ ኸይድ ኮይና ተሰሚዓትኒ ንዓና ክፍል ያ ፅቡቅ ቃል ሂወት የስማዓልና ደስ ትብል ጥቕሲ ቃል ኣምላኽ ኣሜን ቃል ሂወት የስማዓልና ዲያቆን አሜን ካልኦት ነዛ መዝሙር ብመሰረት መጽሓፍ ቅዱስ ከነስተንትና ነመስግኖ ንኣማኑኤል ንዝሞተልና ጎይታ ብሞቱ ንሞት ስዒሩልና ንመወዳእታ እያ ትብልታ መዝሙር ዕብራውያን ዕብራውያን 2:14-16 ካልእ ሰብ እንደዚህ የለን ኣነ የለን ስለዚ የለ ዕብራውያን ምዕራፍ 2 ቁፅሪ 14-16 እምበኣርሲ ብሓቂ ንዘረ ኣብርሃም ኣልዓሎ እምበር ንመላእኽቲ ሳይኣልዓሎምን እሞ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ ነቶም ብፍርሓት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ዓራ ምእንቲ ከውፅኦም ኢሉ ንሱ እውን ብኡ ሓበሮም ስለ ቃላቱ እግዚአብሔር ዝተመስገነ ይሁን አሜን ቃል ሂወት የስማዓልና ኣነ ካለሁ ዲያቆን ካልእ ተወሳኺ እንተለና ተርሓስ ኣለኹ ተርሓስ ሰሚዕከኒ ዲያቆን ዲያቆን ምዲኻ ዘለኻ ትርሓስ ትብለካ ኣላ
أبونا سمعوا لهم እሺ ተወሳኺ ሓሳብ ተደይብልና تراش سمعن صني هذا دياقون ናብቲ ከነንብቦ ፀናሕና ترحاس دياقون ترحاس على نختبل صني حي سمع خير ምልስ ኢልና ዘስተንተናዮ ነገር ናይ ኢንተርኔት ንገልፅ ኮኔክሽን ችግር ኣለዎ ንስሕሉ ምስለኒ ንደሊ ተወሳኺ ሓሳብ ተወሳኺ መብርሂ እንተለና ሕቶ እውን እንተለና ብዛዕባ እዚ ዝነበረና ናይ ሎሚ ንባብ ሃይማኖት ኣበው ቅዱስ ባስልዮስ ዝፅሓፎ ብዛዕባኡ ከነስተንትን ዲያቆን ትርሓስ ትሰምዓኒ ኣለኻ ሂወቴ ናይ ፕሮብሌም ጌራ ኣላ እዛ ቴሌዚ ክስታይ ኔትወርክ ትርሓስ يمكن ምናልባት አልዕለ ኣብ ይወድ ይደሎ እንደ ምገል ኣብ ይወድ ኣሕቶ ኣበይ መርጌታ ዶ ትብለሎም ሂወት እወ ክድብለሎም እየ ነበይ መረጌታ ما لكم نبي مريتا እሺ ኦኬ ኣበና سمعكم برأي تسمعوناني خمز لكم إليهم እሺ እሺ ኣለና ዶ ካብዚ ከነንብቦ ፀናሕና ዘስተንተናየ ነገር ደስ ድበለትና ኣሕፅር ኣቢልና ሓንቲ ቃል ወላ ውሰድ ኣቢልና سمعنا الله حاجة ኣስተንትኖ ነበር دياقون ኦኬ ማማረ ዘነት ኢድኪ ሓፍ ኣቢል ክለኽ መስለኒ እግዚኣብሔር ይግለፀልኪ ዲያቆነን ሶሪ ናይ ትርሓስ ሓፍተይ ወዝ ኣነ ኣለዋዕ ምስለኒ ሕቶ ክሰምዓና ይፅናሕካን عندي نرس أورما يحلف عندي قنا يسمعنا له ونتنكفكم ኣብዚ دياقون سمعنا الله يا أبونا أي سمعنا يمد له ገለ ተንኩፈም ኣለዎ መስለኒ ቦና ገለ ኮይኖም ኣለዎ ማማረ ዘነት ሕጂ መፅኤ እንድሕር ሃልየ ናባኺ ማይክ سمعنا الله دياقون ዋነ ሰምዐኩም ኣለኹ ፋይናሊ سمعنا نصنيهم كساب حجنا يا أبونا خلت تخفيت له እታ ናተይ ስኒዓንቶ በያ ነራ ዲያቆን ሓዊ ሕጂ ትሰምዑን ኣለኹም ዶ እወ ንሰማዓካ ኣለና ግን ትርሓስ ኢድ سمعنا الله እወ ያ يا እሺ መንያ መጀመርታ ኢዳ ሓፍ ኣቢላ ትርሓስ ወይ ረዘነት ሓዲኽን ናባኽኒ ማይክ ናብ ትርሓስ ሓፍተይ እያ ኣነ ርእቶ ይብለይ ናይ መዝሙር እያ ነራ ኦኬ እሺ ሓራይ ናተይ እውን ናይ መዝሙር እያ ዲያቆን ሓዊ አንተ ስለዘይሰማዕካና ሃመር ኣብ ናይ መዝሙር እያ ነይረ ኦኬ ሓራይ ከቢዳትና ዳኔ ራዛ ናይ ሎሚ ንባብ ኩላትና ኣስተንትኖ ይብልና ما ዝኾነ ሓሳብ ርእቶ ኣስተንትኖ ሕቶ ተረይብልና ናብ ወበይ መርጌታ ዶ ከሕልፈኩም እሶም ገለ መግለፂ መብርሂ ምእንቲ ክቡና
ብዛዕባ እዚ ዝነበረና ንባባት መብርሂ መግለፂ ምእንቲ ክቡና ናብ መምህርና ብመርጌታ ክሕልፈኩም ፅቡቅ ሚት ኮይኖም ኣለዉ سمعنا الله دياكون ኔትወርክ ገለ راي ኮይኑ كم يمسيهم كلهم حزب እግዚአብሔር سمع انت اللي ملكت قبر لي سمع انت اللي ثم ኣለኹም ኣቦን يسمع ده له هو سمع لما نقطف لهم سمعنا لهم يسمع له هو سمع لهم أنا سامعكم علقكم على الميكروفون اوكي دكتور كفلا إذا حافظ بلا ماله እሺ ዶክተር ክፍላይ ኖ ምልክት ገበሩ ስለ ዝበልኩም ድሕሪኡ ድማ ማማ ትርሓስ ይስማዕኩም ዘሎ ምልክት ገበሩ ስለ ዝበልኩም እዩ ዶክተር ክፍላይ ማይክ ናባኹም እዩ ናይ ኢንተርኔት ሽግር ኣሎ ያቆን አይሰምዓና ናይሰማማዕና ዘለና نحن نسمع معلنا نساتهم قلنا يسمعونا اليوم دلو هو ኣቲን ዋይፋይ ፕሮብሌም ኣሎ ሶ أنا قريتها ناي واي فاي سجما يكونن أنا كزارب كله دياكون ميت كجبراني رو دياكون كزارب كله أنا ميت كجبران لنمو دياكون كزارب لمس ميت كجبر كوا أنا رسعة دياكون كومي ناي واي فاي سجما يكونن أبا ناي تسجم قريتها محبر اجي سمعنا لهم سمعكم علنا أبي مرقيتا مجلس هو نايم سلوز بولكي عطيات سنيح أنا دمتينا برنن هو نحن نسمعكم يسمعنا نسمعهم قصوا حج نسمع لنا هاي دكتور كلاين فاهمي قريتها ኖ ኢድ ዘልዓልኩ ኣቦና ምልክት ግበሩለይ ስብለ ዝበን እዩ اوكي هاي ይቐፅሉ እሺ ስለዚ ድኾነ ሓሳብ ርእቶ ይብልናን እታ ማይክሮፎን ኣብ መርጌታ ማለት እዩ ብኸመይ እዮም ኢዶም ሓፍ ኣቢሎም ፀኒሖም ቀፅሉ እየ ነታ ኣነ ናተይ ክዓፅዋይ ማይክሮፎን alright كلهم حزب እግዚአብሔር የቅሬታት ዘይ ዝነበረ ጉድለት የቅሬታ ንሓትት እዚ ናይ ሎም ምሸት ናይ ቅዱስ ባስልዮስ ምዕራፍ 34 ኣብ ክፍሊ 5 ናይቲ ዝቐነናዮ መቐፀልታ እዩ ከም ብሓድሽ እዚ ቅዱስ ባስልዮስ ኣብቲ ናይትን ቁፅሩ 106 ዝኾነ ድርሳኑ ብዛዕባ ሃይማኖት ዝፀሓፎ ከም ዝበለ إلى أمسي قد مخلو ثلاثة أكلات بزلوا بأب بولد منفس قدس بحد أملاخ نأمن حد النتن بثلاثة نتن حد خلو ثلاثة خلو دم حد يوم أتي قدس بيت خريستيان سرعته أتي مسرة أمنتنا نايك زابير حد النتن ثلاثة نتن نايك زابير ولد في السم أملاخ نتن في السم تسقاو نتن في السم تبجاو نتن لك أكام تبصولة هيمانوت نسرعو تريعو مازلو نزينا توكيرو بزعبا هيمانوت كل جزء ترست بزعبا انتاي كنزارب في جلس كل قديمو بزعبا سلوس قدس وي جزء تا بزعبا تا معرف انتاي اتزارب بزعبا هيمانوت مسرة امنت ناس انتاي علاويان صعبت باس سباليوسي ابز حلفه جزير ينيو سباليوس منيو انتاي نيرو اتناتو جيجا أبيناي قبائي قدايو ترأيو ناي مبقسيو سحتات انتايو بيت خريستيان بمنتاي عرتي عاتو أبت قبائتات بيت خريستيان أبد كالاي قبائي أبد قداماي نكيا قبائي نكيا كون كله تخالاي قبائي قسطنطينية مالتي قبائي قسطنطينية سباليوس حدا قص እግዚአብሔር ዝበለ ህልውና ስላሴ
ዝኸሓደ እዩ ማለት እዩ ብዙሓት ሕጂ ከዓ ህልውና ስላሴ ዘይኣምኑ ማሕበራት ከም ዘለዎ ብዝሓለፈ ግዜና እውን ርኢናዮ ነርና ዓላውያን ሰዓብቲ ባስልዮስ ከም ዝሓስብዎ ሓደ ኣካል ኣይኮነን እንታይ ደኣ ሰለስተ ኣካላት ዘለዎ ሓደ መለኮት እዩ ኣቦ እዩ እሞ ወልዲ ድማ ወልዲ እዩ መንፈስ ቅዱስ ድማ መንፈስ ቅዱስ እዩ ስለዚ እቲ እምነት ክብል ከሎ እታ ቤተ ክርስቲያን እቲ ናይ ሰባልዮስ ኣመክንዮ እውን ኣብ ቅዳሴና ይጥቀስ እቲ ሓደ ገጽ ዝብሉ እግዚኣብሔር ንሱ ብዘበነ ኣበው ኣብ ተባሂሉ ብዘበነ ወልዲ ከዓ ወልዲ ተባሂሉ ብዘበነ መንፈስ ቅዱስ ከዓ መንፈስ ቅዱስ ተባሂሉ እምበር ሰለስተ ዝበሃል የለን ስላሴ ዝበሃል የለን ኢሉ ኺዱ ስለዚ ስላሴ ዝብል ናይ እግዚኣብሔር ሓድነትን ሰለስትነትን ምስ ቡልይን ምስ ሓድስን ኪዳን እንታይ ከም ዝመስል ነዚዩ ከብርሃልና ኣምስዩ ቅዱስ ባስልዮስ እሞ ስለ ቃላቱ እግዚኣብሔር ዝተመስገነ ይኹን ኣብ ተረፈና ዘሎ ንጉባኤ ዕድል ክህብ ስለ ዝተፈቅደለይ ብልቢ የመስግን ቃልዮት የስማዓልና ኣራይ ተወሳኺ ሓሳብ ኣስተንትኖ እንተለና ናባኹም እዩ ክቡራት ኣቦታት ኣዴታት እታ ትደልይዋ ቁፅሪ እንድሕር ነጊርኩምኒ ኣብ ስክሪን ሼር ክብላ ይኽእል እየ እታ ከነስተንትና እንደልያ ቃል هذا دقون هذا سمعنا لها سمعك الله ماشي أب ونجيل يوحنس مرة عسرت حتى قدري يسران حموشتن دلا أب طعمس كليسوس كا أديون حبت النون مريم سبيتي كليبا مريم مجدلاويتن دويلن نبرات بل زياس قرب مرد أثام دلنا ثاني مثلا حبت النون مرد حبت نيرات تاريا دي مريم ولا نخلي بدهم قرطي مرة أنا بابد جميع مو كل عطامة خنسمعة ممرنا أبي محيطة مقصلنا الشيء ونجيل يوحنس معرف عسرت شعته قدرة عن حمشتن أبتغى مسكال يسوس كا أديون حبت النون مريم سبيتي كاليابان مريم مجدلاويتن دويلن نبرة حجي أديون حبت النون مالت أديونيوسسن حاسس إنه مال حفتها مالت ديو I don't know قريت هذا جيجا خلق لك قرب مردتها تلي راي يسمع له خده هو يسمع له محبر هو سلازي حاتنو سلازي بلسي نماريام ندينا قدس نقل مريم سحبت اللو قبل واديو تبلي تحته مثلا نترح سحبتي سمع انت اللي هو بونا هو ترحس كم اديا تحته هو خماسي كما يا تمرد أساس جيجاريا تردي سمع له خده ترحس سمعنا له هو سمعكم ولا بون أنا سمعكم ولا خو سمع له خدي ما حبر ميتي غزال له ترحس من البات الزارب تلي سمع له خدي انا تحته قد نسخنا اسرائيل خلنا بنفسات سمع له قلت ياخم تسمع عبي مرقت يا سمع له بس ماما ترحس من الباش كتسمعوا ما يتصنحكن مسلني يا كون كنسمع صنيحنا هنا ناتكم يا خم قال له هنا سمعنا لهم حجي وانا نسمعكم علنا ماما ترحس لسه تغفيتوا لنا يا بي مرقيتها مسلنا هو يا قلتوا نسمع لنا حد تسمعنا لهم هو حد تحطي سي أو وانجيل يوحنس
ምዕራፍ 19 ቁጥሪ 25 እያ ኣብ ጥቓ መስቀል የሱስ ከዓ ኣድዩን ሓፍቲ ንኡን ማርያም ሰበይቲ ቀልዮጳን ማርያም መግደላዊትን ደው ኢለን ነበራ ትብል ዘላሲ ሓፍቲ ንኡ ማለት ሓፍታ ነዴ ማርያም ማለት ድዩ ወይስ ካልእ ትርጉም ኣለዎ እያ ታሕተይ ይቐኒየለይ እግዚአብሔር ኣምላኽ ባዕሉ ድማ ዘወባ ኣሜን ድሓን ሰሚዖማ ስለ ዘለው ሕጂ ክምልሱልናዮም ናብ ኣቦና ከብለኩም እየ ቦታ ምስ ኣቦና እንተተቀያየርኩም ምናልባት ክሳዕ ሪዞልቭ ትገብርዎ ትሽግር ክፍታሕ ክእል ይኸውን ስለዚ እስኻ እንድሕሪ ሙቭ ጌርካ ኣቦና ናትካ ቦታ እንትመፅኦም ዝሓሸ ይመስለኒ ሓራይ የቕሬታ እታ ግዜ ትኸይድ ስለ ዘላ እታ መልሲ ኣብ ቅፅል ኣስፊሕና ክንምልሳ ኢና ይብሉና ኣለዉ መምህርና ናብ ኣቦና ኣቤ መልኣከ ሰላም ከብለውልኩም እየ ናይ መወዳእታ ሓፈሻዊ መጠቃለሊ ቃል ጌርኩም ብፀሎት ክትዓፅውልና ናባኹም ኣቤ መልኣከ ሰላም የቕሬታ ግዜ ስለ የዘይል ማማ ትርሓስ ኣብ ድመፅእ ክንምልሳ ኢና ይብሉ ኣለዉ ኣቦና ኣራይ ፍቓድ ኣምላኽ ይኹን ዲያቆን ሓዊ ተገሚሩ ሓራይ የስማዕ ኣለኹ ድየ እዋ ስማዕ ኣለኹም ኣቦና ከመይ ኢሊ ከማን እቲ ሽመይ ብሽም ኣቦይ መርጌታ መፂ ኣሎ ሕጂ ኣብዚ ተቀያየሩ ምኳኑ ወድሃን ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ኣቦና ኣቤ መርጌታ ከምኡውን ሓውና ዲያቆን መሓሪ ቃለ ህይወት ተስማዓልና ደቀና ንዘመርክን ድማ ዝማሬ መላእኽቲ የስምዕኽን ብፀጋ ብስጋ ብመንፈስ ኩሉ እግዚኣብሔር ኣደልዲሉ ድማ ይዕቢኽን እቶም ኩልኩም ነቲ እተዋህበኩም ጥቕስታት ከተንብቡ ከተንብባ ዘምሰኹም ድማ እግዚኣብሔር ኣገልግሎትኩም ይባርኽ ኣብታ ቁፅሪ 20 ነቲ ካብ እግዝእትነ ማርያም ዝወሰዶ ስጋ ድማ ምስኡ ብተዋህዶ ናብ ሰማያት ኣዕረጎ ንህያዋንን ሙታንን ክፈርድ ከዓ ብኡ ክመፅእ እዩ ክብሪ ንኣምላኽ ይኹን እቲ ምስጋና ዝተዋሃሃዶ ስጋሲ ንዕኡ ድማ ንሰማይ ሕጅዎ ዓሪጉ ንህያዋንን ንሙታንን ድማ ክፈርድ ክመፅእ ከሎ ድማ ብኡ እዩ ክመፅእ ክብርን ምስጋናን ንኣምላኽ ይኹን እቲ ኣብዚ ክሳብ ወዲ 33 ድማ ክሳብ ስቕለት ሕጅዎ ምስኡ ዝነበረ ስጋ ካብ ኣዴና ቅድስቲ ድንግል ማርያም ዝወሰዶ ናይ 33 ዓመት ጥራሕ ኣይኮነን ሕጅዎ ዓሪጉ ሕጅውን ብኡ ብሰማይ ኣሎ ኣብ ዳግማይ ፍርዲ ንዓለም ክሳናበታ ክመፅእ ከለውን ብኡ ክመፅእ እዩ ንህያዋንን ንሙታንን ክፈርድ ሕጂ እቲ ካባና ዝወሰደ ስጋስ እንታይ ሕጅሎ ማለት እዩ ክቡር ቦታ ሕጅሎ ዓሪጉ ናብ ሰማይ ንፍርዲ ድማ ብከምኡ ክመፅእ እዩ ኣብቲ ንፍርዲ ዝመፀሉ ድማ ሓፍትና ልኡላይ ኣመስለኒ ኣንቢባሃልና ነራ ወንጌል ማቴዎስ ምዕራፍ
25 ካብ ቁፅሪ 31 ክሳዕ ፍጻሜ እተን መፀዋዕታ ክልተአን ንዑናባይ ወይ ድማ ኪዱ ኻባይ ረሓቑ ኻባይ ናይ ኣቦይ ብሩኻት ወይ ድማ ኣቱም ርጉማት ዝብላ እየን ወይ ብየማን ከም ኣባጊዕ ወይ ድማ ብፀጋም እቲ ምስሊ ኣባጊዕ ምስሊ ጻድቃን እቲ ምስሊ ኣባጊዕ ምስሊ ኣጣል ድማ ብምስሊ ሓጥኣን ገይሩ ነዚኦም ዝፈልዮም ድማ እንታይ እዩ እተን 6 ቃለ ወንጌል እቶም ከም ኣባጊዕ ተቆፂሮም ንዑ ናይ ኣቦይ ብሩኻት ዓለም ክምስረት ከሎ ተዳለወልኩም መንግስቲ ውረሱ ዝተባህሉ እንታይ ዝገበሩ እዮም ጠምየ ዘብላዕኹምኒ ፀሚየ ዘስተኹምኒ ዓሪቀ ዝኸደንኩምኒ ሓሚመ ዝበፅሕኹምኒ ተኣሲረ ዝመፃኹምኒ ጋሻ ኮይነ ድማ ዝሕደርኩምኒ እዚኦም ሕጂ ኣበይ ርኢናካ ኢሎም ተዛሪቦም እዮም ነቲ ካብዞም ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ ነቶም 6 ብኪዱ ረሓቑ ርጉማት ንሰይጣንን ንተዳለወን ኪዱ ተባህሉ ድማ እንታይ እዮም ነተን 6 ወንጌል ዘይፈፀሙ ጠምየ ዘየብላዕኹምኒ ፀሚየ ዘየስተኹምኒ ዓሪቀ ድማ ዘይከደንኩምኒ ሓሚመ ዘይበፅሐኹምኒ ተኣሲረ ዘይመፃኹምኒ ጋሻ ኮይነ ድማ ዘይሕደርኩምኒ ኢሉ እዚ ስለ ዘይገበሩ ድማ ናብቲ ናይ ዘለዓለም ስቃይ ኪዱ ኢልዎም ሕጂ ወዲ ሰብ ብክብሩ ምስ መፀ ኩሎም መላእክቲ እውን ምስኡ ሽዑ ኣብ ዝፋን ክብሩ ይቕመጥ ሕጂ ብክብሩ ክመፅእ ከሎ ወዲ ሰብ ዝብለ ዘሎ ንመን እዩ ንጎይታ እዩ ነቲ ሕጅዎ ዝዓረገ ስጋ ብከምኡ ድማ ንፍርዲ ምስ መላእክቱ ኣብ ዝፋን ክፍሩ ተቐሚጡ ክመፅእ ምዃኑ ምክንያቱ ሓንቲ ትፅቢት ናሕጂ እንታይ እያ ዳግማይ ምፅኣት እያ ኩሉ ተበፂሑ እዩ እታ ንፅበያ ዘለና ሕጂ ክዓርግ ርኢናዮ ክመፅእ ድማ ንፅበዮ ኣሎና እሞ ክንፅበዮ ከለና ድማ ከምቶም ቃል ወንጌል 6 ቃል ወንጌል ፈፂሞም ንዑ ናይ ኣቦይ ብሩኻት ዝብል ድምፂ ሓጎስ ዝሰምዑ ዓለም ክምስረት ከሎ ተዳለወልኩም ድማ መንግስቱ ውረሱ ተባህሉ ከምኡ ኮይና ክንፀንሕ እግዚኣብሔር ንኩልና ይሓግዘና ምክንያቱ ተዋሂብና ዘሎ ቀድመ ንምንታይ እንተደኣ ኢልና ንምድላው እዩ ክንስሓሉ ተኣዘዝናዮ ክንፍፅመሉ ኣብ መወዳእታ ድማ እቱ ንዑ ናይ ኣቦይ ብሩኻት ዝብል ድምፂ ክንሰምዓሉ እሞ ብከምኡ ክንፅበዮ ከምኡ ኮይና ክንፀንሖ ኣምላኽ ንኩልና ይሓግዘና ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ንዝመፅእ 2 ሰሉስ እዚ ሃይማኖት ኣበው ኣይክህልወናን እዩ ምክንያቱ ካብ ፅባሕ ፀሞ ፍልሰታ ክኣቱ ስለ ዝኾነ ምሸት ድማ ምህልላ ስለ ዘለና ካብ ሰዓት 6 ኣብ ክንዲ ሃይማኖት ኣበው ተን 2 ሰሉስ ምህልላ ንፀሎት ኢና ክንጥቀመለን እሞ ኩልና ድማ ኣብቲ ምሸት ዝግበር ፀሎተ ምህልላ ተሳተፍቲ ክንከውን ቤተክርስትያን ትዕድም ብሩኽ ፆም ይግበረልና ኣብ እምነትና ዘፅንዕ ኣብ ኣምላኽና ሕቶና ዝምልስ እግዚኣብሔር ዝቕበሎን እግዚኣብሔር ዝሪኦን ፆም ክንፀውኑ ድማ ኣምላኽና ንኩልና እምነቱ ይወስኸና ቅዱስ መንፈሱ ልኢኹ ድማ
نخلنا يملأنا مدبنا بصلت كنعصو حنساب نصلت كلنا عف نبال انت سلام صلة صلوت كم بحدش كل زحزيا بهر بقيتنا مدحنا يسوع كريستوس انت سلام زحنت اللي كله زغن قدس بيت كريستيان لمنا لنا قبل الحزب مؤمنانا بزح سلام كيف نقول سلام سلطان زلو እግዚአብሔር አምላክና እዩ እንት ሰላም ጸልይ በሰማያት ትነብር አቦና ስምካ ይቀደስ መንግሥትህ ፈቃድህ ታብ ሰማይኩም ድማ ምድር ይኩን ያለት መግብና ለማህበልና ማን ዝበደልና በደሎም ከም ተሐደግናሎም በደልናን አንሳና እንደገልና ከፍ አድህነና እንበረ ፈተና ይተጥወና መንግሥትን ኃይልን ክብርን ዘለዓለም ናትከ ኢማ አሜን ወዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ህልና ከደንግል ይኸ ብስጋኹ እንደንግል ይኸ እንደ እግዚአብሔር ጽባዖት ጎይታ ሰራዊት ሰላም ለክልኹ እስኺ ካብ አንስት ብርክቲ ይኸ ፍረከርስኩም ብርኽዩ ቆምል ተጸጋ እግዚአብሔር ምሳኺ እዩ ኦፍስት ደስ በልኪ ኃጢአትና ክሰሪየልና ነፍት ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን ሆን ሁለት እግዚአብሔር ምለካን ማልደካን አለና ሆንጉ ሰላም ሰላም ሀበልና ሊካና ኸሙ እግዚአብሔር አጥሬና ጸጋኸው ነፍሰልና ብጀካኻን ንፈልጥ ባዕዳ አምላኽ ይብልና ድስምካ ንሰምን ይጽውዕን አሎና بسماء ذل خانس خا سلام كعبنا نفسكنا حدر أبزع عالم زين ورام سلام حلو كل ما راح تنسوا سلطان بقدس سمكا سلام حبهم أبزريان أنزل مكان تزاب كأمخرها أما تهونا نوصانا أنزلوا قراوتنا بكل سلام حلوهم بهدوء بعنعن واتكن نبرن كل سنة يملك دمانا أخاني زيابير بمفرح بحياونا تكن ركون بكرسوس مسؤولس منفذ كبسن سجانا صنعتهم بأجل لك على من كل سعن نزل علم ألم أمين حرام الله حرنا ربها أملاخ ربللنا ساعات معلتي يبارك لنا قدس እግዚአብሔር አምላኽና ساعات زامش الدي أدما بارك لنا منفسك مرحنا حيلخا دقفنا كبرنا حديكا تعرقنا كم محرد كمبر كم بدلنا يتخيدنا ودي سبب موداتو انت تصبق ايمو موداتا كلنا دما تصبق لنا زي صباح نجمرو صوم دما أملاخنا صوم دحنات صوم محرات قبرلنا صومنا مصلوت مسمهللا مسناي قبري قرنا سنينا خن صوممو أبقد ميخا قبل كخون كابخا محرات كوردلنا سلام كاخب زحلنا دما كم تنسخاد دلينا خلنا خن صوم أملاخنا نسخار دعنا كم تهواريات بأمنات صيمم حتى أم زملس كاللهم كريئو زدلي زرع خيام نعنا دما حتى ناد ملس كم بصحو ندل دما زبط صحت صومن صلاتن سبعين كبرلنا بركات عدينا قدس رنجل مريم إنك كافللو كبرلنا الصوم زي معز قرر محرز زور الدما كبرلنا وهاجرنا نبقرابتنا زور حات كرمتي إما سمايات كخفيتك زنام تلزنا مشاهد دا مرختنا زملنا رباطاتنا بو حازي مدرنا دما بتقلم العلم عالم سلام إذا زلنا يهاجر سلام نحن نقرابتنا منقنا سلام علينا قدس الجارنا حمومان فوسلنا وزنانا سأنا علنا تجني قم زلور هولهم أميم زلور مسعيهم سقام نفسه تأثر تحيهم فحزب لا أكبهم وليدنا نعبيم زلنا كلهم بارخلنا نعاغاز خونو قبرلنا أو وفر زلو دحن يأتولنا أما قشا زلو كلهم دما كما قشعهم دحن ملسلنا بإل ملاك تغحلونا سلام عليكنا أخانا مسكنك سلام حضرنا نفس باري أخانا قست عزيبنا نفس عرفتها بلنا بسبع على أبونا أبراهام أبونا إسحاق أبونا يعقوب قمت علنا كم تناوري الزمهر كي يوم في سمايات نبرا أبونا نبلنا نتوعى كلنا سمكا يقدس من جسات نسا بعد كم تاب سمايكم دما مدري عليه مقبنا لما هبنا نانز بدلنا بدلهم كم تحرقنا لهم بدلنا إنسانا بدلنا وفاد حنا نمبر فتنا يتأتون نقسن حيلين كبر نزل علمنا كإما أمين وزت يا مريم بناك قدس جبريل ملا سلام لك لنا غدن قلي خبس جاهون دمي ودي جابير تواعد قويتا سراوي سلام لك الشغيك عانس برغتي خفر كرسكم برقي قومل تسقى جابير مسافي وفست دس والكي حتيات ناقصر لنا نفت ودق إيس كرسوس من تانا حرات لمن لنا أمين شفتاو يشرق جنام لك نودا نيس كرسوس كانيكا كانا سريات يدم ساتي أبسا ولو لو ركساتي برهان أنتم أبيا قناة وأبيا قناة برهان ساير بس مكم
كنفتانون تاني يرسينت بلوان سمه زيو مهارن كورسس مال 12 زيو مهارن كورسس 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 كمون بنت اجزتنا مريم مهارن كورسس مال 12 بنت اجزتنا مريم كورسس بنت اجزتنا مريم كورسس بنت اجزتنا مريم مهارن كورسس بنت اجزتنا مريم مهارن كورسس بنت اجزتنا مريم كورسس بنت اجزتنا مريم مهارن كورسس بنت اجزتنا مريم هرنكسس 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 بنت اجزتنا مريم مهارن كريستوس اجا غويتانا يسوع كريستوسن فقر እግዚአብሔር አቦን ሕብረት መንፈስ ቅዱስን አብልዕ ለይን አብልዕ ለኩልኹምን አብልዕ ሊ አብዘ ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን አምላኽ ይኹን ናይ ጽባሕ ሰባት ይግበረና እግዚአብሔር ይቀበሎ ንኩልኹም ድማ زمن አገልግሎትኩም ይባርክ አሜን። አጀሚሩ ንዘፈጸመና ልዑለ ባህሪ እግዚአብሔር አምላኽና ክብርን ምስጋና ንዑ ይኹኖ። አሜን። ንዝቕፅል ናይ ጽባሕ ናይ ጸሎት ናይ ምህለላ መደባትና ድማ እግዚአብሔር አምላኽ ብሰላም ይራኽበና። አሜን። ቡሩኽ ለይቲ ይግበረልና። ተረፈ ጊዜና ይባረክ አምላኽ። አሜን። አገልግሎት ባረክ ቃል ሕይወት ተስማዕልኝ አሜን። ሁለና ቃል ሕይወት ተስማዕልና ዘመን አገልግሎትኩም ይባረክ። ቃል ሕይወት እና ብሩኽ ለይቲ አሜን። ቡሩኽ ለይቲ ቃል ሕይወት ተስማዕልና አሜን። ሁለና ይባርክን። ቃል ሕይወት የስማዕልና። ጽቡቕ ምሸት ድሓን ሕደሩ ኩልኹም ኣቦታት ኩልኹም። አሜን። ሁለና ቃል ሕይወት የስማዕልና አገልግሎት ይባረክ ብሩኽ ለይቲ ዲያቆን አሜን። ሁለና